ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደባብ ግዜና ንስኹም ፅእና ሓዳላውን ኣቕራብን ሻይ ገብርሃ ንስእ ንሎሞን ዕዱም ኣለውኒ ዕድመይ ኣባ ተወልደ መብራህቱ ይበሃሉ ካብ ሃገረ ጥልያን እዩ ሎሚ እነካይድ ዕላል ካቶሊካዊት ቤተ ክርስትያን ኣብ ፆም ኣርባዓ ዘለዋ ኣካይዳ ዘለዋ ኣከናውና ዝምልከት ዕላል ክንገብር ኢና ቅድም ኢሉ ምስ መራሕቲ ሃይማኖት ናይ ምስልምና ገይረ ነይረ ዕላል ምስ መራሕቲ ሃይማኖት ናይ ኦርቶዶክስን ገይረ ነይረ ዕላል ሕጂ ድማ ሰማዕትና ብዝጠለብኩሞ መሰረት ጥራሕ ዘይኮነሲ እዚ ሎሚ ብፆም ጥራሕ ምርኩስ ገይርና ዕላል ንገብር ኣለና ምስ ኣባተወልደ ቅድም ኢልና ግን ሓደ ዕላል ክንገብር ሓሲብና ነርና ሱ ድማኒ ዝወፅእ ሓዱሽ ኣዋጅ ነይሩ እዩ ንተመሳሳሊ ፀወታ ዘለዎም ዝምልከት ንዕኡ ዝምልከቱን ሕቶታት ክቐርብ መዲበ ኣብቲ ሶም ዘቕረብዎ መደብ ተሳቲፈ ነይረ ኣጋጣሚ ኮይኑ ኣይተሳክዐን ሕጂ ግን ብካልእ ኣጋጣሚ እዋናዊ ብዝኾነ ኣጋጣሚ ተራኪብና ኣለና ፈቃደኛ ኮይኖም ስለ ዝመፁ ኣመስግነኩም ኣባ ተወልደ ሕጂ ድሕረ ባይትኹም ቅሩብ እንተተላልዩኒ ሰባት እውን ክላለይኹም ቅሩብ ዕድል ተትህቡኒ ፅቡቅ ነይሩ ናብቲ ሕቶ ቅድሚ ምስከርና መጀመርያ ኣብዚ ናትኩም ቻነል ንተኸታተልትኹም ይጠቅም ይናበልኩም እንተዳልውዎ መደብ ንዓይካ ተሳታፈ ክትገብሩ ስለዝዓደምኩምኒ ንራድዮ ኤረና ንኩልኻትኩም ኣሰናዳእቲ ከመስግነኩም እደሊ። ብምቕፃል ኣነ ኣባተወልደ መብራህቱ ይበሃል። ንእስነተይ ኣብ ከተማ ኸረን ዝሕለፍኩ ኣብ ዘራ ክህነት ወዲ 12 ዓመት ምስ ኮንኩ ኣብ ዘራ ክህነት ከረን ኣትየ ድሕሪኡ እውን ትምህርተይ ክሳብ 11 ክፍሊ ኣብ ቤት ትምህርቲ ላሳለ ምስ ወዳእኩ ናብ ኣስመራ ዓብዪ ዘራ ክህነት ብምእታው ኣብኡ ከዓ ናይ ክህነት መሰናደው 6 ዓመት ፍልስፍናን ቴሎጊያን ድሕሪ ምምሃር ከዓ ክህነት ተቐቢለ ኣብ 2011 ኣብ ኤርትራ ክሳብ 2019 ከገልግል ድሕሪ ምፅናሕ ንዓብዪ ትምህርቲ ሮማ መፅኤ ኣብዚ ብፓትሪስቲክ ቴዎሎጂ መፅናዕቲ ክገብር ድሕሪ ምፅናሕ ሕጂ ካብ ዝሓለፈ ኦገስት ኣቢሉ ይኸውን ኣብ ሬድዮ ቫቲካን ኣብ ናይ ትግርኛ ሴክሽን ይሰርሕ ኣለኹ የገልግል ኣለኹ። ስለዚ እዚ ዝመስል ብሕፅር ዝበለ ኣነ ምን ብዛዕባይ ክገልፆ ዝኽእል ማለት እዩ። ፅቡቅ ኣብቲ እምነት ተኸተልቲ ዝኾኑ ከም ዝፈልጥኩም ጥርጥር የብለይን ኣብቲ ዝተኸታተልክዎ መደብ እውን ብዙሓት ተሳተፍቲ ምንባሮምን ንብዙሓት ተብርህሎም ምንባርኩምን እዝክር እየ ኮይኑ ግን ኩሉ ግዜ ሰማዕቲ ብዙሕ ዓይነት ስለዝኾኑ ነዚ ነቶም ድሕረ ባይታ ዘይፈልጥዎ ከዓ ክህልው ከምዝኽእሉ ኣብ ግምት እቲ ዛረብ ዘለኹ እምበር ይቀኒ የለይ ስለትኽሉ ኣበርክቶኹም ስለትኽሉ ኣገልግሎትኩም ሕጂ እውን ፈቃደኛ ኮንኩም ስለዝመፀኹም ቀዳመይቲ ሕቶይ ፆም ኣርባዓ ኣብ ካቶሊካዊት ቤተክርስትያን እንታይ እዩ? መዓስ ይጅምር? ስለምንታይ ይጅምር? ስለምንታይ ዝካየድ? ሓፈሻዊ መእተዊ ክትገብሩለይ እቲ ፆም ኣርባዓ ዝብል ኣብ ካቶሊካዊት ቤተክርስትያን ብሰፊሑ ክንሪኦም ከለና ነቲ በዓለ ትንሳኤ እቲ ዝዓበየ ምስጢር ድሕነትና እነስተንትነሉ ዘሰናድወና 40 መዓልቲ ዝወስድ ናይ ፆም ግዜያት እዩ። ስለዚ ቅድሚ በዓለ ትንሳኤ ዘሎ 40 መዓልትታት ኢና እቲ ንፆሞ ማለት እዩ። እቲ ዕለት ኩሉ ግዜ ምስቲ በዓለ ትንሳኤ ዝተተሓሓዘ እዩ። ኣብዚ ፆም ኣርባዓ ዘሎ ናይ ካቶሊካዊት ቤተክርስትያን ርድኢት ነቲ ኣብዚ 40 መዓልትታት እንገብሮ በብነፍስ ወከፍ ሶሙን ካብ ክፍሊ ወንጌል ብዝተወስደ ኣምር ማለት ወይ ከዓ ኣርእስቲ ቁም ነገር ወሲድና ኢና እነስተንትን። ስለዚ ኣብዚ 40 መዓልቲ ክሳብ በዓለ ሆሳእና ዘሎ ነቲ ጎይታናን መድሓኒናን ኢየሱስ ክርስቶስ ንደቂ ሰባት ከድሕን ምስ መፀ ዝገበሮም ተግባራት ብፍላይ ኣብ ምፍዋስ ናይ ደቂ ሰባት ፀገም ኣብ ምምፃእ ፆም ዝገብሮ ንደቂ ሰባት ዘለዎ ፍረ ኣብ ምስትንታን ብዛዕባ ምፅዋት፣ ብዛዕባ ፍቅሪ፣ ብዛዕባ ምሕረት እነስተንትነሉ ግዜ እዚ ናይ ፆም ኣርባዓ ውርሻ ኣብ ክርስትያናዊ ዓለም ኣብ ራብዓይ ክፍለ ዘመን እዩ ዝጅምር። ቅድሚኡ እቲ ንፆም ኣርባዓ ኢሎም ንበዓለ ፋሲካ ኢሎም ዝገብርዎ ዝነበሩ ምስንዳው ናይ ሰሙን እታ ናይ ሰሙን ሕማማት ጥራሕ እያ ነይራ። ድሕሪ ራብዓይ ክፍለ ዘመን ኢና ኣብቶም ኣቦታት ናይ ቤተክርስትያን ንፆም ኣርባዓ ብሰፊሑ
ቅድሚ በዓለ ትንሣኤ ዘሎ 4 መዓልቲ ክፅወም ከም ዘለዎ ክጠቕሱልና ንረኽቡ ቅድሚኡ ዝነበሩ ቅድሚ ራብዓይ ክፍለ ዘመን ብዛዕባ ፆም 4 ሰፊሕ ዝኾነ መግለፂ ክንረክብ ኣይንኽእልን። ኣብ ገሊኡ ኣብ ገዳማት ዝነብሩ ናይ ምንኩስና ሂወት ዝነብሩ ሰባት ዝገብርዎ ዓይነት ኣገባብ ፀሎታትን ፆምን ስለ ዝነበረ ካብኡ ነቲ ውርሻት ብምውሳድ ከዓ ኣብ ምእመናን ብምስራፅ ነዚ 4 መዓልቲ ከም ዘእተውዎ ንፈልጥ ማለት እዩ። ብገፊሑ ክንሪኦም ከለና እቲ ፆም 4 ኣብ ክልተ ክፍሊ ዝተመቕለ እዩ። ንኣብነት ካብ ቅድስቲ ጀሚርና ካብ ቀዳመይቲ ሰሙን ዘላ ክሳብ እታ ኣብ ደብረ ዘይት ትብል ዘላ ሓደ ክፍሊ እዩ። ካብ ደብረ ዘይት ድማ ክሳብ ሆሳእና ዘሎ ከዓ ሓደ ክፍሊ እዩ። እቲ ዝፅወም ኣብዚ ግዜ እዚ መጀመርያ ፆም ክንብልን ከለና ምሕራም ማለት እዩ። ብዙሕ ግዜ ሰባት ካብ ጥልላት ምርሓቅ፣ ካብ እንቋቁሖ፣ ስጋ፣ ፀባ፣ ካብቲ ፍረ ናይ እንስሳታት ዝኾነ ካብኡ ምርሓቅ ይመስሎም። ፆም ግን ቃል ንቃላ ምፅዋም ከይበላዕካ ንገለ እዋን ምፅናሕ ማለት እዩ። ካብ ዝኾነ ምግብን ማይን ገዛ ርእስካ ብምክልኻል ነቲ ዝስምዓካ ናይ እንጀራ ባህጊ ወይ ከዓ ናይ እንጀራ ድላይ ናይ እግዚኣብሔር ድላይ ንምቅያር ነፍሰይ ንእግዚኣብሔር እያ ትደሊ ዘላ ብምባል ወዲ ሰብ ብእንጀራ ጥራሕ ኣይኮነን ዝነብር በቲ ካብ ኣፍ እግዚኣብሔር ዝወፅእ ቃል እዩ ዝነብር ንዝብሎ ንምስትንታን ደኣ እምበር መግቢ ናይ ምቅያር ነገር ከስምዕ የብሉ። ብዙሕ ግዜ እሱ ካልኣይ ደረጃ ዝመፅእ ኣገባብ ፆም እዩ። ንምንታይ ንሱ ከዓ እንታይ እዩ ሓጎስ እቲ ናይ ስጋ ነገር እቲ ደስ ዝብለና እቲ ንብህጎ ነገር ምቾት ዝስምዓና ነገር ንምክልካል እዩ። እቲ ቀዳማይ ናይ ፆም ኣገባብ ስርዓት ክርስትና ወይ ከዓ ስርዓት ቤተክርስትያን ዝእዝዘና ግን ካብ መግቢ ምክልካል። ብድሕሪኡ እቲ ናይ ጥልላት ይመፅእ። እቲ ናይ ጥልላት ከምቲ ዝበልክዎ ነቲ ባህጊ ናይ ስጋ ንምቁፅፃር እንጥቀመሉ ኣብቲ ግዜ ፆም እንተወሓደ እውን እቲ ንበልዓሉ ግዜ እውን እቲ ባህ ዝብለና ነገር ዘይኮነስ ገለ ነቲ ደስ ዝብለና ነገራት ብምእላይ ማንም ንሂወት ጥራሕ በቃ ነታ ሂወት ንክንዕቅባ ዘድልየና ነገራት ጥራሕ ብምብላዕ ከነሕልፎ ዝብል ኣገባብ ክርስትና ፆም ይምህረና ማለት እዩ። ዕድመ ካበዩ ዝጅምር ገደብ ከለዎ ድዩ? ክሳበይና ዕድመ ኸ ዝቕፅል ወይ ከዓ ስፍሓቱ? ካልኣይ እቲ ኣነ ዝጥቀመሉ ዘለኹ ናይ ሕቶ ቃላት ፆም 4 ክብል ከለኹ ብትኽክል ይብል ኣለኹ ድየ ኣለኹን ኣይፈልጥን። ብኣኹም ብናትኩም ኣባሃህላ እንታይ ከም ዝበሃል ክትእርምኒ ፈቃደኛ እየ እንድሕር ደኣኒ እቲ ባህላ ዘይምጥን ኮይኑ ወይ ከዓ እንድሕር ደኣኒ በቲ ዝሪኦ ዘለኹ እንድሕር ዘይኮይኑ ማለት እየ። ግን እቲ ሕቶይ ካበይና ዕድመይ ዝጅምር ክሳበይና ዕድመይ ከ ዝኸይድ ኣብ መንጎ ናይ ጥዕና ፀገም ምዝህሉ ኸ እንታይ ዝኸውን እንታይ ዝግበር እንታይ ክገብር ዘለዎ ተኣማኒ? እወ እቲ ፆም ክንብል ከለና ሕጂ ኣብ ፆም 4 ጥራሕ ኣይኮነን ዝሕፀር 7 ዓይነት ኣፅዋማት እዮም ዘለውና ኣብ ዓመት። እቲ ሓደ ዝዓበየ ፆም 4 ኢልና ክንፅውዖ ንኽእል፣ ከምኡ ውን ዓብይ ፆም ኢልና ውን ክንፅውዖ ንኽእል ኢና። ስለዚ ናይ ቃላት ምንም ፍልልይ የለን። ንሱ እቲ ኣፀዋውዓ ናይዚ ፆም እዚ ኣብቲ ግእዛዊ ስርዓት ንክተል። ሕጂ ዝዛረቦ ዘለኹ ኣብ ካቶሊካዊ ቤተክርስትያን ክልተ ዓይነት ስርዓት እዩ ዘሎ። እቲ ሓደ ምስራቃዊ ስርዓት ዝበሃል ኣሎ፣ ምዕራባዊ ስርዓት ዝበሃል ኣሎ። እቲ ምዕራባዊ ስርዓት ዝበሃል እዚ ኣብ ኤውሮጳን ኣብ ካብቶም ላቲናዊ ስርዓት ዝኽተሉ ናቶም ኣገባብ ፆም ናቶም ኣቆፃፀራ ካላንደር ምሳና ዝራኸብ ኣይኮነን። ወላ እኮ ሓደ እምነት እንተኾና እቲ ስርዓት ሂወት ክርስትንኦ ናቶም ፍልይ ዝበለ እዩ። ሕጂ ኣነ ዝዛረቦ ዘለኹ በቲ ግእዛዊ ስርዓት ኣብ ምስራቃዊ ስርዓተ ኣምልኮ እንጥቀመሉ እሞ ከዓ ኣብ ኤርትራን ኣብ ኢትዮጵያን ዘላ ካቶሊካዊት ቤተክርስትያን እትኽተሎ ስርዓት እየ ዝዛረብ ዘለኹ ማለት እዩ። ኣብዚ ስርዓት እዚ እቲ ፆም ብሕጊ ዝሕተትዎ ሰባት እቶም ዓቕሚ ሰብ በፂሖም እዮም እንብሎም ካብ 18 ዕድመ ንላዕሊ ዘለው እዚኣቶም ፅቡቕን ሕማቕን ፈልዮም ዝፈልጡ ሓጢኣትን ፅድቅን ክገብሩ ሓላፍነት ናይ ገዛ ርእሶም ዝስከሙ ሰባት እዚኣቶም እዮም። እንተኾነ ግን ኣብኦም ጥራሕ ካ ሊሚት ክንገብሮ ኣይንኽእልን። ቅዱስ መፅሓፍ በዓሉ እንታይ ይብለና? ንህፃን ካብ ንእስነቱ ጀሚርካ ነታ ዝኸደላ መንገዲ ኣርእዮ ሞ ድሓር ምስ ዓበየ ንዓ ክስዕባ እዩ። ስለዚ ካብ ንእስነቶም እቶም ንኣሽቱ ብዓቕሞም እቲ ግዜ ፆም እንታይ ክገብሩ ከም ዘለዎም ብናቶም ዓቕሞም ብዘየዳኽም ነገር ንትምህርቶም ብዘየዳኽሞም ነገር ንምንታይ ንሶም ኣብ ዕቤት ስለ ዘለዎ ብዙሕ ነገር ነፍሲ ግኦም ክሓቶም ይኽእል ይኸውን።
ግን ንዕኦም ብዝምጥን መንገዲ ብምግባር ነቲ ፆሙን ከነለማምዶም ይግባአልና። ሕጊ እኳ ዘይእዝዞም ወይ ከዓ እቲ ስርዓት ሙሉእ ሙሉእ ዘይእዝዞም እንተኾነ እቲ ሕጊ ናይ ፆም ግን ካብቲ 18 ዕድመ ንላዕሊ ሰብኣዊ ዓቕሙ ፈሊጡ ገዛ ርእሱ ፅቡቕን ሕማቕን ፈሊጡ ናይ ተግባራቱ ሓላፍነት ዝስከም ሰብ ነዚ ፆም እዚ ክኽተሎ ትሑዝ እዩ። ከምኡ ከዓ ብዕድመ ከዓ ምስ ደፍአ ሓደ ሰብ ዓቕሚ ዘይብሉ እንተደኣ ኮይኑ ምግቢ ዝወስዶ በቢግዚኡ ክወስድ እንተደኣ ሃልይዎ ኮይኑ ወይ እውን ናይ ጥዕና ፀገም ሕዱር ሕማም ሃልይዎ ኮይኑ ብናይ ጥዕና ፀገም ካብዚ ክብየ ንኽእል። ኣብዚ ብያነ እዚ ግን ዝኾነ ሰብ ከምዚ ለኒ ኢሉ ገዛ ርእሱ ኣይብይን። ኣብዚ ምስቲ ኣባት ነፍሱ ወይ ከዓ ምስ ቆመሱ ብምዝርራብ ኣነ ከምዚ ፀገም ስለ ዘለኒ ብምባል ነቲ ናይ ፆም ተጋድሎ ኣብ ካልእ ነገር ብካልእ ኣገባብ ክቕይረሉ ዝኽእል ገለ ተጋድሎ ገለ መስዋእቲ ወይ ከዓ ገለ ምፅዋት ብምግባር ክሓልፈሉ ዝኽእል መንገዲ ምስቲ ኣባት ነፍሱ ወይ ምስ ቆመሱ ብምዝርራብ እታ ቤተክርስትያን እያ ትብይኖ ደኣ እምበር ገዛ ርእሱ ክብይን ኣይክእል። ዝኾነ ሰብ ነቲ ተሰሪዑሉ ዘሎ ሕጊ ትወሃበ ሕጊ ክብይነካ እቲ ሕጊ ናይ ቤተክርስትያን ድማ እዚ ንምንታይ ክልተ ዓይነት ፆም ኣለው። ናይ ፍቃድ ፆም ዝበሃሉ ኣለው፣ ናይ ኣዋጅ ፆም ዝበሃሉ። እቶም ናይ ፍቃድ ፆም ባዕልና ብገዛ ርእስና ፈቂድና ንገብሮም ስለዝኮንና ናይ ፐርሰናል ነቲ ግለሰብ እዩ ዝምልከት። እቲ ኣዋጅ ፆም ግን ናይ ቤተክርስትያን ፆም ስለዝኮነ ትሑዝ እዩ። ንምንታይ ኣብቶም ሽዱሽተ ትእዛዛት ናይ ቤተክርስትያን እንብሎም ኣብ ካቶሊካዊት ቤተክርስትያን ቤተክርስትያን ዝኣዘዘቶ ፆም ፁም ዝብላል። ኣብዚ ሕጂ ነዚ እንተዘይገይረ ኣነ ኣብ ሓጢያት እየ ዘለኹ። ምንታይ ሓጢያት ማለት እንታይ ማለት እዩ ቢልና ክንምህርን ከለና ኣብ ትምህርቲ ክርስቶስ እንታይ ኢና ንብል? ናይ እግዚኣብሔርን ናይ ቤተክርስትያንን ሕጊ ብፍቃድካ ምፍራስ ማለት ቤተክርስትያን ከዓ ንጥቅሚ ውሉዳ ንጥቅሚ እቶም ኣባላታን ሰዓብታን ብምባል ዝኣወጀቶ ፆም እሞ ከዓ ምስ ቃል ኣምላኽ ብምትሕሓዝ ዝሰርዓቱ ሕጊ እንተደኣ ዘይፈፂሞ ኣብ ሓጢያት እዮም ዝርከቡ ዘሎ። ስለዚ ኣብዚ ሓጢያት እዚ ንኸይርከቡ ክትብይኖም እትኽእል እታ ሕጊ ዝሃበቶም ቤተክርስትያን ነቲ ናይ እግዚኣብሔር ሕጊ ክትብይነካ ይትኽእል ኢና። ንናይ ቤተክርስትያን ሕጊ ግን ባዕላ ዋንኡ ስለዝኾነ እታ ቤተክርስትያን ክትብይነካ ነቲ ኩነታት ናብቲ ምምፃእ የድሊ ማለት። ስለዚ ካብ ፆም ክንክልከለሉ ወይ ካብ ብዕድመ ይኹን ብኣግባብ ክንወፀሉ ነፃ ክንኮነሉ ንኽእል ስርዓት እዚ ማለት እዩ። ክትጠቕሱ ከለኹም ሸውዓት ዝተፈላለዩ ፆማት ከም ዘለዉ ጠቂስኩም ነርኩም ሞኒ እቶም ፍልልያቶም እንታይ እዩ ኣበይና ኣበይና ግዜም ከዝከናወኑ እንድሕር ሰብ ብዝተፈላለዩ ምክንያት ነዚኦም ዘይተግቢርዎም ከ ካልእ ግዜ ዕድል ኣለዎ ዲ ኣብ ሰዓቱ ንሕር ዘይገይርዎ ብሰዓቱ ንሕር ዘይከናወንዎ ፆም ከ ካልእ ግዜ ዕድል ኣለዎ ዲ ክገብሮ? እዞም ሸውዓተ ኣፅዋማት እንብሎም ዘለና መጀመርያ ተቀዳማይ ዝፅዋዕ ፆመ ድሕነት ዝበሃል እዚ ዓርብን ረቡዕን ዝፅወም ብዘይካ ኣብ ዘመነ ፋሲካ ካብ በዓለ ትንሣኤ ክሳብ በዓለ ጰራቅሊጦስ ዘሎ ዓርብን ረቡዕን ኣይፅወም። ድሕሪ በዓለ ጰራቅሊጦስ ግን ሙሉእ ዓመት ዓርብን ረቡዕን ፆመ ድሕነት ተባሂሉ ይፅዋዕ። እዚ ፆም እዚ ነቲ ጎይታናን መድሓኒናን ኢየሱስ ክርስቶስ ዝገበሮ ድሕነት ንምሕሳብ እዩ። በቲ ሓደ ከዓኒ ንገዛ ርእስና እውን ኣብ ድሕነት ንክንዓቢ ዕለት ዕለት ሰሙና ወይ በቲ ኣብቲ ሰሙን ዘሎ ሂወትና ነቲ ድሕነትና ብምሕሳብ ወትሩ ግዜ ብስጋ ዘይኮነስ ብመንፈስ ንክንነብር ንገብሮ ጉዕዞ እዩ ዘመልክተልና ማለት እዩ። እቲ ድሕሪኡ ዝመፅእ ፆመ ነቢያት እንብሎ ናብ በዓለ ልደት ዘሰናድወና ማለት እዩ። እዚ ሓደ ዓይነት ፆም ኣለና ቅድሚ በዓለ ልደት ዘሎ ማለት እዩ። ከምኡ ውን ድሕሪኡ ዝመፅእ ፆመ ነነዌ ኣሎ ንሰለስተ መዓልቲ። እዘን ፆመ ነነዌ ነቲ ህዝቢ ነነዌ ካብ ሓጢአት ንክድሕኑ ናይ ንስሓ ፆም ኢሎም ዝፀምዎ እዩ። ድሕሪኡ ዝመፅእ እዚ ፆመ ኣርብዓ እዩ። ቅድሚ ፆመ ኣርብዓ ናይ ሓደ ሰሙን ፆመ ሕርቃል ዝበሃል ኣለና። ነቲ ፆመ ሕርቃል ወይ ከዓ ፆመ ንጉስ እንብሎ ንሱ ምእንትቶም ነገስታት ምእንትቶም መራሕቲ ዝፅወም እዩ። እቲ ባህሊ ናቱ ከዓ ናቱ መፃፃ ንጉስ ሄራክሊቶስ ዝበሃል ነቶም ክርስቲያን ኣብይ ምድሪ ቅድስቲ መሬት ዝነበሩ ኣብይ እስራኤል ዝነበሩ ይስደዱ መከራ ይረክቦም ስለዝነበረ ንዖም ከይዱ ንኸድሕን ንህዝቢ ግን ብፆሙ ከሰንዮ ክፆመሉ ስለዝኣዘዞ ዝተሰርዐት ካብኡ ዝተወስደት ፆም እያ። ድሕሪኡ ዝመፅእ እዚ ፆም ኣርብዓ ብዓብዩ ማለት እዩ ዝንዛረበሉ ዘለና። ድሕሪ ፆም ኣርብዓ ፆመ ሃዋርያት እንብሎ ልክዕ ካብ በዓለ ጰራቅሊጦስ ሰሙ ጀሚሩ ክሳብ
ሓሙሽተ ሓምለ በዓለ ጴጥሮስ ጳውሎስ ምእንቲ እቲ ሓዋርያት ዝፀምዎ ፆም ዘዘኻኽረና ማለት እዩ። ወይ ከዓ ናይ ተጋድሎ ናይ ሰማዕትነት ናይ መከራ ናይ ዓለምና ሽግርና ኣሕሊፍና ንእግዚኣብሔር እንህበሉ ፆሙን ኢልና ንፅውዖ። እቲ ድሕሪኡ ዝመፅእ ድማ ፆመ ፍልሰታ እዩ። ቅድሚ በዓለ ፍልሰታ ክልተ ሰሙን ንፆሞ ከዓ እዩ። እዚ ሃዋርያት ብሞት እግዝእትነ ማርያም ሓዚኖም እሞ ከዓ እግዚኣብሔር ነቲ ናታ ፍልሰት ክገልፀሎም ንዝፀምዎ ኣብነት ብምግባር እንፆሞ እዩ። ወይ ከዓ ናይ ቅዱሳን ፆሙን ኢልና ንፆሞ ማለት እዩ። እዚኦም ፆማት እዚኣቶም ኣብ ግዚኦም ኣብቲ ሰዓቶም ክፅውሙ ኣሎ። ግዜ ቀይርና ክንፀውም ኣይንክእልን ኢና። ኣብ ክርስትና ከምኡ ግዜ ምቅያር ዝበሃል የለን። እታ ዘላ እንታይ እያ? ኣብታ ግዜኣ ክፆማ እንተዘይክኢለ እቲ ከየፅመኒ ዝክእል ዝግድደኒ ዘሎ ምክንያት ናብ ቤተ ክርስትያን ብምቅራብ ብያኔ ጥራሕ እየ ክረክብ። እቲ ብያኔ ሽዑ ኣብቲ ግዜ እቲ ብካልእ ተግባር ብሰናይ ተግባር ድዩ ንድኻታት ብምሕጋዝ ድዩ ካልእ ካብ ገዛ ርእሰይ ወፂኤ ንኣሕዋተይ ፍቅርን ምሕረትን ዝልገሰሉ ናይ ዕርቂ ስራሕ ብምግባር ድዩ ናይ ምሕረት ተግባር ብምግባር ድዩ ክቅይሩለ ይኽእሉ። እንተኾነ ግን ግዜ ቀይርካ እዚ ስለ ዘይፆምካ ፅባሕ ፅሙሞ ዝበሃል የለን። ሓንቲ ኦኬዥን ዘላ በዓለ ልደትን ጥምቀትን ኣብ ዓርበ ረቡዕ እንተደኣ መፅኡ ክትፆሞ ስለ ዘይትክልቲ በዓል ኣብ ርእሲኡ መፅኡ ስለ ዘሎ ቅድሚኡ ፀሎ በዓል ፆመ ገሃድ ተባሂሉ ንፆሞ ፆም ኣለ። እዚኣ ነቲ በዓለ ልደት ንምትካ ተባሂሉ ዝፅወም ማለት እዩ። ወይ ከዓ በዓለ ጥምቀት ካልእ ግን ግዜ ቀይርካ ዝብል ኣምርቲ የብልናል። ፅቡቅ ዓርብን ረቡዕን ብዘይካ ዝተወሰነ ግዜ ድሕሪ ኣብ ዝተወሰነ ሰሙናት ዝበዝሕ ዓመት ሙሉእ ይፅወም እዩ ገለ ክትብሉን ፀኒሕኩም እሞ ስለምንታይ ዓርብን ረቡዕን ቀፃሊ ክፅወም ተወሲኑ ወይ ኣድላይ ኮይኑ? እቲ ትራዲሽን እቲ ባህሊ ካብ ኣይሁዳውያን እዩ ዝመፅእ። ኣብ ሰሙን ክልተ መዓልቲ ይፀሙ ነይሮም፣ ግን ዓርብን ረቡዕን ኣይኮኑ ንሶም ዝፀሙ ዝነበሩ። ስለዚ እቲ ባህሊ ካብኡ እዩ ዝመፅእ። ንሕና ግን ነቲ መዓልታት ክልተ መዓልቲ ኣብ ሰሙን እፀውም ንዝብል ካብቲ ኣይሁዳዊ ባህሊ ዝወሰድና እዮ። ምስቲ ናይ ክርስቶስ ዝገበሮ ናይ ድሕነት ስራሕ መዓልታት ኣተሓሒዝና እዩ። እቲ ረቡዕ ይሁዳ ምስቶም ሊቃነ ካህናት ኮይኑ ኢየሱስ ዝሸጠሉ መዓልቲ ሊቃነ ካህናት ተማኪሮም ንክርስቶስ ክሕዙ ዝተማኸሩሉ መዓልቲ ስንብሎ ስለዝኾነ ብኡ ይፅዋዕ። እቲ ዓርቢ ድማ ጎይታና መድሓኒና ኢየሱስ ክርስቶስ ተሰቂሉ ዘድሓነና መዓልቲ። ስለዚ ነዚ ብምትሓሓዝ ንምሉእ ዓመት ነዚ ድሕነት እዚ ካብኡ ከይንፍለ፣ ካብ ናይ መስቀል ፍቅሪ ከይንፍለ፣ ካብ ናይ መስቀል ስራሕ ከይንፍለ ብዝብል ወትሩ ናብ መስቀል ዘተኮረ ሂወት ክህልወና እሞ ከዓ እቲ መስቀል ናበይ ዝመርሓና ኩሉ ግዜ ናብ ትንሳኤ ዝመርሓና። ነፍስ ወከፍ ሰንበት ድማ ኣብ ዓመት ዘላ ናይ ትንሳኤ በዓል እዩ። ምንታይ በዓለ ትንሳኤ ሲ ኣብ ሓንቲ መዓልቲ ይኮና ለ ምሉእ ዓመት ሰንበት ሰንበት በዓለ ትንሳኤ ናይ ክርስቶስ መድሓኒና ዓወት ኣብ ልዕሊ ሞት እነስተንትን ኣሎ እዩ። ንዑ ነስተንትን እንተደኣ ኮይና ሞት ብዘይ ትንሳኤ የለን፣ ትንሳኤ ካዓ ብዘይ ሞት የለን። ስለዚ ክልቲኡ እናሓስበሉ ኣብቲ ሙሉእ ሰሙን ሲ ነቲ ናይ ድሕነትና ተግባር እነስተንትን ኣሉ ኩነት ስለዝኮነ ቤተ ክርስቲያን ነቲ ባህሊ ካብ ኣይሁዳዊ ባህሊ ብምውሳድ ክርስቲያናዊ ሰነስ ወይ ከዓ ክርስቲያናዊ ትርጉም ብምሃብ ኣብቲ ክርስቲያናዊ ሂወት ወይ ከዓ ስርዓት ናይ ክርስትና እትያቶ ማለት እዩ። ፅቡቅ ኣብ ግዜ ፆም ኣርብዓ ብሓዳር ዘለው መፃምድቲ ሰብኣይን ሰበይትን እንታይ እንታዮም ክገብሩ ዘለዎም እንታይ እንታዮም ዝገብሩ ኣብነትኩም ሃይማኖት ኣብቲ ኣርብዓ ፆም ክገብርዎ ዝግብኦምን ዘይግብኦምን ዝፍቀደሎምን ዘይፍቀደሎምን ኣሎ ድዩ? ኣብ ግዜ ፆም ኣርብዓ ብዙሕ ግህቶታት ይመፅእ እንዲ ብዛዕባ እቲ ናይ ሰብኣይን ሰበይትን ኣብ ዓራት ኣሚን ክቀራረቡ ይኽእሉ ዶ፣ ግብሪ ስጋ ክፍፅሙ ይኽእሉ ዶ ዝብል ሕቶ ይመፅእ። ኣብ ካቶሊካዊት ቤተክርስትያን ኣብ ናይ ፆም ሕጊ ክቱት ኣይኮነን። እዚ እንታይ ሰብኣይን ሰበይትን ኣብ ግዜ ፆም ኣርብዓ ብፍቓዶም እንተደኣ ገዛ ርእሶም ንሕናስ ንፆምን ንፀሎትን ኢልና እስከ ከምዚ ንግበር ኢሎም ተሰማሚዖም ከዓ እንተደኣ ገይሮሞ ንዖም ዝምልከት ፐርሰናል ጉዳይ ኮይና ያገድ ትገድፈሎም ቤተክርስትያን ብቤተክርስትያን ስሩዕ ዝኮነ ኣብ ግዜ ፆም ኣርብዓ ስጋው ርክብ ከይትፍፅሙ ዝብል ነገር የለን። ንምንታይ ስጋው ርክብ ንባዕሉ ቅዱስ ተግባር እዩ። ቅዱስ ተግባር ክሳብ ዝኮነ ንኺዳኖም ድማ ነዊሕ እኳ ከይፀንሑ ቅዱስ መፅሓፍ እውን ይብሎም ንፀሎት ተዘይኮይኑ እዚ ነቲ ስጋው ናይ ዝግብኦም ናይ ስጋው ርክብ ኩነቶም ከይፈፀሙ እኳ ከይፀንሑ ይብሎም ምንታይ ኣብ ፈተና ከይወድቁ ካልእ ፈተና ከይኮኖም ንሱ። ስለዚ
ቤተ ክርስቲያን ነዚ ኣብ ፍቓድ ናይቶም ተጻመድቲ እያ ትገርፍ ከምዝግበሩ ኢላ ኣብ ዓራት ኣሚኖም ኣትያ እትውስነሎም ሕጊ የለን ኣብ ካቶሊካዊ ቤተ ክርስቲያን። ፅቡቅ ብዘይካ እዚ ክንጠቕሶ ዝፀንሐና ካብ ምግቢ ምሕራም ወይ ፆምካ ካብ ምውዓል ወፃኢ ካልእ ዝኽተልዎ ወይ ክኽተልዎ ዝግብኦም ኣለዉ ድዮም ኣመንቲ ካብ ምስራቅ ካብ ምሕሳብ ካብ ምዝማው ካብ ዝተፈላለዩ ነገራት እንታይ እንታይ ኣሎ ክኽተልዎ ዝግብኦም ኣብዚ ንብሎ ዘለና ናይ ፆም ግዜ ብፍላይ ድማ ናይ ፆም ኣርበዓ ኣብዚ ክብሎ ዝደሊ ሓንቲ ከባድ ብዙሕ ሰባት ዝጠቕስዋ ጥቕስላ ኣብ ፆምሲ ካብ ምግቢ ዘይኮነስ ካብ ሓጢያት ፁም ይብሉ ብዙሓት። ካብ ምግቢ ትኽፅዎም ዘለዎ ካብ ሓጢያት እዩ። ካብ ሓጢያት ዳ መዓስከ ስዕረት ሃልይና ኮይኑ ሓጢያት እኮ ምሉእ ዓመት ፆም እዩ። ሓጢያት ስዕረት ዝኾነሉ መዓልቲ እየ። ኣብ ግዜ ፆም ካብ ምግቢ ካብ ማይ ካብ ዝብላዕ ካብ ዝስተ ኢና ክንፀውም ንእዝዝ ዘለና ዳ እምበር ካብ ሓጢያት ስዕረት ኮይኑ ኣይፈልጥ። ስለዚ እታ ኣዘራርባ ንባዕላ ፈተና ዘለዋ ኩነት ኮይና ትረአ። ኣብ ግዜ ፆም ግን ፆም ንበይኑ ትርጉም የብሉ። ፆም ምስኡ ዝኸዱ ክልተ ነገራት ኣሎ፣ ፀሎትን ምፅዋትን ይበሃል። ምፅዋት ክንብል ከለና ብዙሕ ነገር ቀጥቅ ናይ ምሕረት ተግባር እንተበልናዮ ይሓይሽ ናይ ምሕረት ስራሕ ጾምን ጸሎትን ብፍላይ ጥምረት ኣሎ። ጾም ብዘይ ጸሎት እንታይ እዩ ዝኸውን? ከምዚ ሕጂ ዶክተር ዝእዝዘልካ ወይ ከዓ ንኣካላት ቅርፂ ኣካላተይ ክዕቅብ ኢልካ ትገብሮ ኣብ ዳየት እየ ዘለኹ ዝብልዎ ሎ ናይ ዘመና ኣዘራርባ እዩ ዝኸውን። ጾም ምስ ጸሎት ብጣዕሚ ዝተተሓሓዘ። ስለዚ ኣብ ግዜ ጾም ካብቲ ብልዕን ማይን ምግብን ክንፍለን ከለና ቀዳማይ ነገር ክነስተውዕለሉ ዘለና ነቲ ናይ ጾም ግዜና ብዝበዝሐ መልክዑ ኣብ ጸሎት ክነውዕሎ እዩ። ኣብዚ ሃለና ሃሊና ክንፅሊ መጀመርያ ደረጃ እቲ ስሩዕ ንመዓልታዊ ጸሎታትና ከም ዓለማውያን ወይ ከዓ ከም ምእመናን እቲ ናይ ንግሆን ናይ ምሸትን ጸሎቶም መስዋዕተ ቅዳሴ ምስውታፍ ስጋኡን ደሙን ምቕባል ከምኡውን ግላዊ ጸሎታቶም ቃል ኣምላኽ ምንባብ ቅዱስ መፅሓፍ ምስትንታን እዚ መለኮታዊ ንባብ ዝበሃል ንምንታይ ወዲ ሰብ ብእንጀራ ጥራሕ ኣይኮነን ዝነብር ካብ ኣፍ እግዚኣብሔር ቃል ኣምላኽ ብዙሕ ክምገብ ኣሎ። ነናይ መዓልቱ ቃል ወሲዱ ዝውዕለሉ ሙሉእ መዓልቲ ዘኮማስዖ ጥሜት እንተተሰምዖ እውን ነቲ ቃል እቲ ኣነ ሕጅም ሎሚ ዝበልዖ ዘለኹ ናይ እግዚኣብሔር ቃል ስጋኡን ደሙን ብምባል ዘስተንትነሉ ግዜ ክህልዎ ኣለዉ። እዚ ናይ ግድን እዩ። ጾም ብዘይ ጸሎት ትርጉም የብሉ። ካልኣይ ከዓ ናይ ምሕረት ተግባር ክንፀውም ከለና ክንፅልን ከለና ክንገብሮ ዘለና ነገር ካልእ ካብ ገዛ ርእስና ወፂእና ሓሓንሳ ክንፀውም ከለና ኮ ገንዘብና ምክዕባት እውን ክኸውን ይኽእል እዩ። ምንታይ ዘይንበልዖ እንተደኣ ኮይና ይዕቆረልና እዩ ዘሎ ኖ እሱ ይኮነ እቲ ካብ ፆም ካባና ዝተረፈ ንዘይብሎ ንድኻታት፣ ንፅጉማት፣ ንሕሙማት ምብፃሕ ምርዳእ፣ ንእሱራት ምብፃሕ እዚ እግዚኣብሔር ዝፈትዎ እቲ እግዚኣብሔር ዝፈትዎ ፆምሲ ካብ ገዛ ርእስኻ ወፂኢካ ናብ ካልኦት ምኻድ ንካልኦት ምሕጋዝ ምሕረት ምግባር ኣብ ቤት ማእሰርቲ ዘለዉ ከይድካ ምፅንናዕ ንዝሓመሙ ምብፃሕ ንዝሓዘኑ ምፅንናዕ ንዝዓረቑ ምኽዳን ንዝጠመዩ ምብላዕ እዚዩ እቲ ናይ ፆም ተግባር። ስለዚ እዞም ሰለስተ ተግባራት እዚኣቶም ብሓንሳ እያ ተተሓሕዙ። ሓደ ሰብ ፀውም እሞ ምፅዋትን ፀሎትን ዘይገብር እንተኮይኑ ትርጉም የብል እቲ ፆም ወይ እውን ኣብ ግዜ ፆም ነቲ ፆም ገዲፉ ኣነ ፀሎትን እዚኣቶም ብሓንሳ ሓደ ፓኬጅ ናይቲ ፆም ናይቲ ስርዓት ናይቲ ግዜ ናይቲ ዘመን ስርዓተ ሂወት እዮም ማለት እዩ። ክንገብሮም ዘለና እንፅውዓሎም ተልእኮ ወይ ከዓ ኣገልግሎት ወንጌላዊ ሂወት እዮም ማለት እዩ። ናብ ናይ መጨረሻ ገፅና እናኸድና ኢና። ኣብ ግዜ ናይ ፆም ኣርበዓ እንታይ እዩ ናይ ስግዳን ናይ ፀሎት ተግባራት ዝፍፀም በቶም ኣመንቲ ንኣብነት ድሕሪ ስዕረት ክኸውን ይኽእል፣ ኣብቲ መዓልታዊ ረቡዕን ዓርብን ክኸውን ይኽእል፣ ቀዳሚ ሰንበትን ክኸውን ይኽእል፣ ኣብቲ ምስኣተወቲ ናይ ፋስጋ መዓልቲ እውን ክኸውን ይኽእል። እንታይ ዝግበር ኣብቲ ድሕሪ ፆም ዘሎ መዓልቲ? ኣብቲ ግዜ ፆም እቲ ቀዳማይ ዝግበር ፀሎት ናይ ንግሆን ናይ ምሸትን ዝበሃል ናይ ሰዓታት ፀሎት ኣሎ። ካብ መዝሙር ዳዊት ዝተወስደ ዝተፈላለዩ ናይ ቤተክርስትያን ፀሎታት ተዛኒቁ ዝኸይድ ናይ ንግሆ ፀሎት ቤተክርስትያን ዝሰርዓትልና ፀሎት መፅሓፈ ሰዓታት ዝበሃል ኣሎ። ንዑ ክፅልይዎ የድሊ።
መስውተት ተተሓሒዙ ዝኸይድ ኣብቲ ግላዊ ጸሎቶም ድማ ጸሎተ መቁፀርያ ዝበሃል ኣለና ንሕና እዚ ነቶም 15 ዝኾኑ ምስጢራት ኣለው ካብ ወንጌል ዝተወስዱ ጎይታና መድሓኒና የሱስ ክርስቶስ ድንግል ማርያም ከምዚ ዘበሰራ ገብርኤል መልኣኽ ድሕሪኡ ከምዚ ተወልደ እናበልና ነፍሲ ወከፍ ዓበይቲ ክፍልታት ናይ ወንጌል ብምውሳድ ኣብ 10 ዕንቁ ናይ ጸሎት እናጸለዩ ዘስተንትንሉ ጸሎተ መቁፀርያ ዝበሃል ኣሎ። ነዚ ኣብዚ ዕለት እዚ እንተው ሓደ ሓደ መቁፀርያ ክብፅሕ ኣለዉ ሓደ ምእመን። ንምንታይ ሓደ መቁፀርያ ክብል ከለኹ ነቶም 4 ምስጢራት ናይ ደስታ ምስጢር፣ ናይ ክብሪ ምስጢር፣ ናይ ብርሃን ምስጢር፣ ናይ ሕማም ምስጢር ዝበሃሉ ነዚኣቶም ከብፅሖም ክኽእል ኣለዉ። ካብኡ ብምቕፃል ኣብዚ ቤተክርስትያን እትጥቀመሉ ሓደ ኣገባብ ፍኖተ መስቀል ዝበሃል ኣሎ። ኣብቲ ስርዓተ ቤተክርስትያን ላቲናዊ እኳ እንተኾነ ኣብ ስርዓት ግእዝ እውን እቲና ኣብቲ ቤተክርስትያን ንጥቀመሉ። ኣብ ካቶሊካዊት ቤተክርስትያን ዝኾነ ቤተክርስትያን እንተኣቲኻ ኣብ መንደቕ ስእልታት ኣለው ተሰሪዖም ዘለው 14 ክፍሊ ስእልታት እዩ። እሳቶም ካብ ፍርዲ ክሳብ መስቀል ናይ ጎይታና የሱስ ክርስቶስ 14 ክፍሊ ብምግባር ነዚ ነፍሲ ወከፍ ስእሊ እናስተንተኑ ዝገብርሉ ፀሎት ፍኖተ መስቀል ዝበሃል ክገብሩ ክእሉ። ከምኡ ውን ናይ ስግደት ፀሎት ዝበሃል ኣሎ። እዚ ናይ ስግደት ፀሎት ኣብ ግዜ ፆም 40 ናይ ግሊ እዩ። ሓባራዊ ናይ ስግደት ፀሎት ዝጅምር ኣብ ግዜ ሕማማት እዩ። ኣብ ግዜ ፆም 40 ግን ነፍሲ ወከፍ ክርስትያን ኣብ ገዝኡ እንተወሓደ 40 ስግደት፣ ናይ ኣምልኮ ስግደት፣ ናይ ክብሪ ስግደት፣ ናይ ፀጋ ስግደት እናበለ ክሰግድ ክኽእል ኣሎ። እዚ ብግሊ ፐርሰናል ዝተሓዘሉ ኣገባብ ማለት እዩ። እዚ መንፈሳውነት እዚ ካብቲ ስርዓት ቤተክርስትያንና ገዛዊ ስርዓት እንወስዶ ብኡ ከዓ ክርስትያናዊ መንነትና ተላቢስና ክንለምረሉ ዘለና ኣገባብ ፀሎት እዩ ማለት እዩ። እቲ ብስርዓት ትሑዛት ኮይና ክንፅልዮ ዘለና ግን እንተወሓደ ሚኒማም ናይ ንግሆን ናይ ምሸትን ፀሎት ክፅሊ ክኽእል ኣሎ። ፅቡቅ ምዚ ንሎሚ ከም ዕላማ ወይ ከም መልእኽቲ ኣቅሪበ ወይ መዲበዮ ዝነበርኩ ሕቶታት ዝነበረኒ ወዲእ ኣለኹ ምስኡ ዝተኣሳሰር ለብዋ ምክሪ ተወሳኺ ኣፍልጦ ዘድልዮ ወይ ሓበሬታ ዘድልዮ ንድሕር ኣለኩም ኮይኑ ዕድል ክህበኩም እየ። ባይ ወገን ግን ዝነበረኒ ሕቶታት ወዲእ ኣለኹ። ስለ ግዜኹምን ስለቲ ፈቃደኛ ከምኩም ምፃኹምን ኣመስግነኩም። እግዚኣብሔር ይሃበለይ እናበልኩ ኣነ ኣብ መወዳእታ ክብላ ዝደሊ ንእሽተይ ክውስኻ ዝደልብተን ሕቶታት ዝነበራ ማለት እዩ። እዚ ፆም እዚ ክንዛረበሉ ፀናሕና ካብቶም ቀዳሞት ኣቦታትና ዝወረስናዩ እዩ። ኣብ ዘመኖም ዘይነበረ ግን ኣብ ግዜና ዘሎ ሕጂ ሽግር ዝኾነ ነገራት ኣለና። ንኣብነት ኣጠቃቅማ ማስ ሜድያ፣ ኣጠቃቅማ ቴሌቭዥን፣ ኣጠቃቅማ ሞባይል ኣብ ግዜ ፆም 40 ኣብ ግዜኦም ነይሩ እንተዝኸውን ሕጊ መውፅእሉ ነይሮም። ሎሚ ሓደ ክርስትያን ክንደይ ሰዓታት ኣብ ሞባይል ግዜኡ ይሕልፍ ቃል ኣምላኽ ካብ ምንባብ ንሓሙሽተ ደቂቅ ቃል ኣምላኽ ካብ ምንባብ ክንደይ ቲክቶክ ቪድዮታት ከምዚ ብምሕላፍ ብምርኣይ ግዜ ዝሓልፍ እንተርኢናዮ እሱ ቀሊል እዩ፣ እቲ ግን ይከብዶ ማለት እዩ። ስለዚ እቲ ቀዳማይ እውን ክንለማመዶ ዘለና ኣብ ግዜ ፆም 40 ካብቲ ናይ ማስ ሜድያ ንውዕሎ እነሕልፎ ግዜ ገለ ግዜ ክንቁጠብ ክንክእል ኣለን። ብዝተኻእለ መጠን ሚኒማም ክንጥቀም ክንክእል ኣለን። ሓደ ንእምሮና ውን ፅቡቅ ኣይኮነን፣ ንሓንጎልና ውን ፅቡቅ ኣይኮነን። ካልኣይ ከዓ ካብቲ መንፈሳዊ ዓለም ከዓ ከውፃአና እዩ። ብዙሕ ዘየድሊ ነገራት ክንርኢና፣ ኣብ ዘይተደለየ ሓሳባት ክመፀና እዩ፣ ኣብ ዘይተደለየ ኮሚኒኬሽን ክንኣቱ ንኽእል። ካብዚ ግን ኣብኡ ውን ክንፀውም ኣለና ኢለ ሓደራ ክብል ይደሊ። እግዚኣብሔር ይሃበለ። ኣዝየ ኣመስግነኩም ስለ ግዜኹም ስለ ኣበርክቶኹምን ኣገልግሎትኩምን። ካልእ ግዜ ብዝተፈላለዩ ካልኦት ዛዕባታት ክንራኸብ ተስፋ ገብር። ንሎሚ ግን ኣነወዲ ኣለኹ። ብጣዕሚ የመስግን ኣነ እውን እግዚኣብሔር ይሃበለይ። ሰላም ምሸት።